ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 8 መጋቢት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ሃገር ኣብ ኣስመራ ተዘኪራ። ኣብ ዞባ ደቡባዊ ቀይሕ ባሕሪ 8 መጋቢት ኣብ ዓሰብ ብልዑል ድምቀት ተኸቢራ። ኣብ ኣጠቓቕማ መመላኽዒ ኬሚካላት ዘሎ ንቕሓት ክዓቢ ሰብ ሞያ ይመኽሩ። ፕረዚደንት ዶናልድ ትራምፕ ኣብ ልዕሊ ሩስያ ሓድሽ ዙርያ እገዳን ወሰኽ ቀረጽን ክውስን ከም ዝኽእል ኣጠንቂቑ። ኣብ ሶርያ ብዝተወልዐ ሓድሽ ግጭት ልዕሊ 340 ሰላማውያን ሰባት ከም እተቐትሉ ተቓሊሑ። ዋጋ መግቢ ብደረጃ ዓለም ኣብ ዝሓለፈ ወርሒ ለካቲት ከም ዝወሰኸ ተሓቢሩ። ዝርዝር ዜና። ኣህጉራዊ መዓልቲ ደቂ ኣንስትዮ ብደረጃ ሃገር ሎሚ ኣብ ኣስመራ ተዘኪራ። ነቲ ስነ ስርዓት ዝተኸታተለ ወኪል ኤሪና ዳንኤል ወልዱ ዘዳለዎ ዜናዊ ጸብጻብ ኣሎ፣ ዳናይት ገብረ ህይወት ከተቕርቦ እያ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ኣግእዞ ደቂ ኣንስትዮ ንልምዓት ብዝብል ቴማ ሎሚ 8 መጋቢት ብደረጃ ሃገር ኣብ ቀጽሪ ኤክስፖ ተኸቢራ። ኣብቲ ላዕለዎት ሰበ ስልጣን መንግስትን ግንባርን ዝተረኽብሉ ኣጋጣሚ ኣብ ዝቐረበ ቃል ማሕበር ናይ ሎብ ዘበን 8 መጋቢት ንዞባውን ዓለማውን ኩነታት ተኣሳሲሩ ኣብ ልዕሌና ንዝተስገደደ ማእለያ ዘይነበሮ ብድሆታትን ቅሉዕ ተጻብኦታትን ብልዑል ሃገራዊ ንቕሓትን መኸተን ኣረባሪብና፣ ከምኡ እውን ኣብ ምውዳድ መሰረታዊ ናይ ልምዓት መደባት ቀሊል ዘይኮነ ገስጋስ ኣመዝጊብና፣ ናብ ሓድሽ ምዕራፍ ኣብ እንሰጋገረሉ መድረኽ ትበዓል ምህላዋ ፍሉይነት ከም ዘለዋ ተገሊጹ። ኣብ መኣዲ ትምህርቲ ተፈጢሩ ብዘሎ ምዕሩይ ዕድላት ሱታፌ ደቂ ኣንስትዮ ኣብ ኩሉ ደረጃታት ምስ ናይ ደቂ ተባዕትዮ እናተመዓራረየ ምምጽኡ ንብሩህ መጻኢ ኤርትራውያን ደቂ ኣንስትዮ ዝእምት ምዃኑ፣ ኣብ ምውጋድ ጎዳእቲ ልምድታት ተመዝጊቡ ዘሎ ዓወታት ድማ መርኣያ ናይቲ ደቂ ኣንስትዮ ኤርትራ ብንቕሓተንን ዕዙዝ ተሳትፎአንን ዘረጋገጾ ሕጋዊ መሰላት ከም ዝኾነ በሪሁ። እቲ ጽምብል ንተራን ኣበርክቶን ኤርትራውያን ደቂ ኣንስትዮ ኣብ ዝተፈላለየ መድረኻት ቃልሲ ብዘንጸባርቕ ስነ ጥበባዊ መሰናድኦታት ክደምቕ እንከሎ፣ ንሓርበኛታት ደቂ ኣንስትዮ ህያብ ተበርኪቱ። እዚ ከምዚ ኢሉ እንከሎ፣ ደቂ ኣንስትዮ ነበርቲ 13 ንኡስ ዞባታት ከተማ ኣስመራ ብምኽንያት 8 መጋቢት ትሕዝቶ ሃገራዊ ባንክ ደም ንምስሳን ብ5ን 6ን መጋቢት 163 ከረጺት ደም ለጊሰን። ካብ ጽምብላት 8 መጋቢት ከይወጻእና፣ ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ደቡባዊ ቀይሕ ባሕሪ ብ8 መጋቢት ኣብ ከተማ ዓሰብ ብልዑል ድምቀት ተዘኪራ። ኣብቲ ኣግእዞ ደቂ ኣንስትዮ ንልምዓት ብዝብል ቴማ ዝተኻየደ፣ ኣብ ኣሃዱታት እዚ ምብራቕ ዝርከባ ደቂ ኣንስትዮን ነበርቲ ከተማ ዓሰብን ብዝተሳተፍኦ ሰልፍን ስነ ጥበባዊ መሰናድኦታትን ዘማዕረገ ጽምብል፣ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ከምኡውን ሓለቓ ስታፍ እዚ ምብራቕ ኮሎኔል ጸሃየ ወልዱ ዝርከብዎም ሰብ መዚ ተሳቲፎም ነይሮም። ሓላፊት ሃማደኤ ኣብ ንኡስ ዞባ ዓሰብ ወይዘሮ ሩታ ተኪኤ ድማ መልእኽቲ ማሕበር ኣቕሪባ። ኣምባሳደር መሓመድ ስዒድ ማንታይ ኣብ ዘመሓላለፎ መልእኽቲ፣ ደቂ ኣንስትዮ ዘየሳተፈ ምዕባለ ክሰምር ምሕሳብ የዋህነት ከም ዝኾነ ብምጥቃስ፣ ብሰንኪ ድሑር ልምድታት ካብ ዕድላት ከይበኹራ በቲ ሓደ፣ ኩሉ መዳያዊ ፍልጠትን ሞያን ክዓጥቃ ድማ በቲ ካልእ፣ ኩሉ ብዕቱብ ክሰርሕሉ ከም ዝግባእ ኣዘኻኺሩ። ኣብቲ ኣጋጣሚ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ነጥቢ ንዘመዝገባን ብምኽንያት 8 መጋቢት ኣብ ዝተኻየደ ውድድራት ሓፈሻዊ ፍልጠት ንዝተዓወታን ሽልማት ተዓዲሉ። ጨንፈር ሃማደኤ ሰራሕተኛታት ምምሕዳር ዞባ ማእከል ካብ ወርሒ ሰነ 2024 ክሳብ ወርሒ ለካቲት 2025 ብምምራሕ መኪና ዘሰልጠነን ኣባላቱ ብ6 መጋቢት ኣመሪቑ። እቲ ስልጠና ብዓይነቱ ናይ ፈለማ ከም ዝኾነ ዝሓበረት ኣደ መንበር እቲ ጨንፈር ወይዘሮ ናዝሬት በይን፣ ኣብ መጻኢ ንዝውጠን መደባት ምትሕብባር ኩሎም ኣካላት ከይፍለየን ተማህጺና። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ተኪኤ ቀለታ ብወገኑ፣ ብኽቡር መስዋእቲ ዝተበጽሐ ደረጃ ብውፉይ ስራሕ ናይቲ ዝድለ መድረኽ ንኽሰጋገር ተራ መንእሰያት ክዓዝዝ ተላብዩ። ኣብ መወዳእታ ንሰልጠንትን ኣብቲ መደብ ኣበርክቶ ንዝገብሩ ኣካላትን ወረቐት ምስክር ክዕደል ከሎ፣ ንታሪኽን ኣበርክቶን ኤርትራውያን ደቂ ኣንስትዮ ዘንጸባርቕ ስነ-ጥበባዊ መሰናድኦ ቀሪቡ። እዚ ከምዚ ኢሉ እንከሎ፣ ሃማደኤ ዞባ ማእከል ምስ ማሕበር ሓካይም ኤርትራ ብምትሕብባር ኣብ መንሽሮ ክሳድ ማህጸን ዘተኮረ ኣስተምህሮ ንኣባላቱ ወዲቡ። ምምሕዳር ንኡስ ዞባ ኣኽርያ ድማ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ንስንኩላን ተምሃሮ ኣዘናጊዑን ሓገዝ ናውቲ ጽሬት ገይሩን። ኣብ ንኡስ ዞባ ድባርባ ብምኽንያት 8 መጋቢት ኣብ ዝተኻየደ ጽምብል ንብሉጻት ተምሃሮ መተባብዒ ክዕደል ከሎ፣ ንጽጉማት ደቂ ኣንስትዮ ድማ ደገፍ ተገይሩ። በዚ መሰረት ኣብ ትምህርተን ኣብነታውያን ዝኾና ልዕሊ 90 ነጥቢ ዘምጽኣ 16 ተምሃሮ ካልኣይ ደረጃ ክሽለማ ከለዋ፣ ብሰራሕተኛታት መንግስቲ ደቂ ኣንስትዮ ዝተዋጽአ ገንዘብን ንዋትን 36 ወገናት፣ ከምኡውን ገበርቲ ሰናይ ዜጋታት ዘበርከትዎ ገንዘብ ንሰለስተ ስንኩላን ተጋደልቲ ደቂ ኣንስትዮ ተመቓሪሑ። ሓላፊት ሃማደኤ ኣብ ንኡስ ዞባ ድባርባ ወይዘሮ ትርሓስ ኣድረሶም ኣብ ዘስምዐቶ ቃል፣ ኣግእዞ ደቂ ኣንስትዮ ንልምዓት ንምስማር ተራን ኣበርክቶን ናይ ነፍሲ ወከፍ ዜጋን ኣካልን ክዓዝዝ ኣዘኻኺራ። ኣካያዲ ስራሕ ኣቶ ተኽለማርያም ገብረየሱስ ብወገኑ፣ ንጽጉማት ወገናት ምሕጋዝ ካብ ድሙቕ ክብርታት ህዝቢ ኤርትራ ምዃኑ ብምጥቃስ፣ ንደቂ ኣንስትዮን ብደቂ ኣንስትዮ ንዝእለያ ስድራ ቤታትን ዝግበር ደገፍ ብዝለዓለ ክስርሓሉ ተላብዩ። ኣብ ጸጉርና ይኹን ቆርበትና እንጥቀመሎም መመላኽዒታት ብዘይግቡእ ኣፍልጦን ምኽሪ በዓል ሞያን ምስ ዝኸውን፣ ከቢድ ጥዕናዊ ሳዕቤናት ዘኸትል ብምዃኑ፣ ኣብ ኣጠቓቕምኡ ዘሎ ንቕሓት ክዓቢ እዮም ሰብ ሞያ ጥዕና ዝመኽሩ። ነዚ ብዝምልከት ወኪል ኤሪና ዞባ ዓንሰባ ቤትኤል ሰሎሞን ዘዳለወቶ ጸብጻብ ኣሎ፣ እስቲፋኖስ ግርማይ ከቕርቦ እዩ። ንጽሬትን ጽባቐን ኣካላት ሰብ ከገልግሉ ዝምስርሑ መመላኽዒ ክሬማትን ነገራትን ኣብ ኣገባብ ኣጠቓቕምኦም ንቕሓትን ኣፍልጦን ሕብረተሰብ ክብርኽ ከም ዝግባእ ሰብ ሞያ ጥዕና ይመኽሩ። መመላኽዒ ንንጽህናን ንጽባቐ ትርኢትን ከገልግሉ ከም ዝስርሑ ዝሓበረት ካብ ሆስፒታል ከረን ፋርማሲስት ሊድያ ፍስሃየ፣ ጨና፣ ሎሽን፣ መጽረይ ጽፍሪ፣ ሻምፖ፣ ጸረ ፎሮፎር፣ ኮልጌት፣ ክሬማትን ካልኦትን ብጥዕናዊ ዓይኒ ንጽሬት፣ ድርቀት ቆርበት ንምክልኻል፣ ከምኡ እውን ብፍሕፍሐ ንዝኽሰት ጸገም ንምፍዋስ ዝጠቕሙ እኳ እንተኾኑ፣ ብሰንኪ ዘይግቡእ ኣጠቓቕማ ንዘይተደልየ ሳዕቤናት ክቃልዑ ከም ዝኽእሉ ገሊጻ። ኮስሜቲክስ ክንብል ከለና ግን ብሓፈሻ ብዙሕ ነገራት እዩ ዘጠቓልል ኣብ ትሕቲኡ ማለት እዩ። እቲ ሜክኣፕ ሓደ ክፋል ናቱ ኮይኑ፣ እዚ ማለት ድማ ኩሎም ንምጽራይን መመላኽዕን ንጥቀመሎም፣ ንኣብነት ከም በዓል ሻምፖ፣ ዘይቲ፣ ኮንዲሽነራት፣ ጨና፣ ኣርቲፊሻል ሳምና ሓሓደ ግዜ ምስ ናይ መድሃኒት ክጽጋዕ ይኽእል እንድዩ፣ ግን እቲ ኣገልግሎት እውን ናይ ኮስሞቲክስ ክህልዎ ስለ ዝኽእል ሓደ ግዜ እውን ሳምናታት እውን ምስኡ ንኸፍሎ ኢና ማለት እዩ። ካልእ መመላኽዕን ሜክኣፕ ንጥቀመሉ ሻዶው፣ ናይ ዓይኒ መለኻኽዒ፣ ፋውንዴሽን፣ ሳንስክሪን፣ ብምሉኦም እዚኦም ኮስሞቲክስ ሓደ ክፋል ናቶም እዮም። ከምኡ እውን ክሬማት፣ ሎሽናት፣ ሻምፖታት ኢልናዮም ጸኒሕና ማለት እዩ። እዚኦም ብምሉኦም ኣብ ትሕቲ ኮስሞቲክስ ዝኣትዉ እዮም ማለት እዩ። እዞም ኮስሞቲክስ ንብሎም ዘለና ነገራት ሓደ ግዜ እውን ንጥዕናና ጠቐምቲ ዝኾኑ ባእታታት ተሓዊሶም ክዳለዉ ይኽእሉ እዮም። ንኣብነት ጠቐምቲ ሚነራላት፣ ቪታሚናት ኣብኦም ኣትዮም ክስርሑ ስለ ዝኽእሉ ነቲ ሓፈሻዊ ጥዕና ናይቲ ወዲ ሰብ ጠቓሚ ክኸውን ይኽእል እዩ። እዚ ካልእ ዝተረፈን ማለት እዩ። ንኣብነት እውን በዓል ሻምፖታት ገለ ክንርኢ ከለና እንኮላይ መድሃኒት ቁሩብ ብቁሩብ ዓቐን ተሓዊሱ ማለት እዩ ክስርሑ ይኽእሉ። እዚ ከዓ ጥዕናዊ ኣገልግሎት፣ ንኣብነት ፎሮፎር ዘለዎ ሰብ ብፎሮፎር ዝፅገም ሕጂ እዚ ጥዕናዊ ፀገም እዩ። ሕጂ ፎሮፎር ቀፃሊ መድሃኒት ክንወስደሉ ወላ ተዘይከኣልና ንክንከላኸሎ ወይ ብውሑድ ዓቐን እንድሕር ዘሸገረና ኮይኑ ከዓ ናይ ፎሮፎር፣ ፀረ ፎሮፎር ዘለዎም ሻምፖታት ገለ ብምጥቃም ካብዚ ፀገም እዚስ ንናገፍ ንኽእል ኢና። ስለዚ ከምዚ ዓይነት ጥቕምታት ክህልዎም ይኽእል ብሓፈሻ ክንሪኦም ከለና። ብብዝሒ ተጠቃምነት ኣብ ዝህልወሉ ኣፍልጦ ክህሉ ኣገዳሲ እዩ ዝበለት ፋርማሲስት ሊድያ፣ ቅድሚ ውሑድ ዓመታት ኣገዳስነት ናይዞም መመላኽዒታት ትሑት እኳ እንተነበረ፣ ምስ ግዜን ቅልጡፍ መስርሕ ምምሕልላፍ ሓበሬታን ግና ተደላይነቶም እናሰፍሐን እናዓበየን ይመጽእ ከም ዘሎ ብምጥቃስ፣ ብኡ መንጽር ኣብ ኣጠቓቕምኦም ዘሎ ኣፍልጦ ምብራኽ ኣዝዩ ወሳኒ ምዃኑ ኣነጺራ። ቀደም ዝነበረሉ ሕጂ ዘሎን ዝተፈላለዩ ናይ ኮስሞቲክስ፣ ኩሉ ሰብ ከም ዝፈልጦ ቅድሚ ቁሩብ ዓመታት ብዙሕ ናይዞም ኮስሞቲክስ ተፈላጥነት ኣይነበረን። ሕጂ ምስቲ ምዕባለ፣ ምስቲ ምትእትታው ናይ ሓድሽ ሓበሬታ፣ ምስቲ ንቕሓት ናይ ሰብ እዩ እቲ ተጠቃምነት እንዳበዝሐ ዝኸይድ ዘሎ። እዚ ዓለም ለኻዊ ክንሪኦ ከለና፣ ኣብ ዓድና ክንሪኦ ከለና እውን ቅድሚ ቁሩብ ዓመታት ብዙሕ ዝርግሐ ዝኾነ ተጠቃምነት ኣይነበረን። ኣብዚ እዋን እዚ ግን ሰብ ብብዝሒ እዩ ዝጥቀመሉ። ብፍላይ ድማ ደቂ ኣንስትዮ ክንርኢ ከለና ብብዝሒ እየን ዝጥቀማሉ ዘለዋ። ሕጂ ብብዝሒ ክጥቀመሉ ክንጅምር ከለና ድማ ብብዝሒ ብዛዕባኡ ኣፍልጦ ክህልወና ኣለዎ። ታሌትስ፣ ኣስቤስቶስን ለድን ዝኣመሰሉ ቀመማት ካብቶም ንምድላው መመላኽዒ ዘገልግሉ ቀንዲ ኬሚካላት ኮይኖም፣ ምስ ምንዋሕ ግዜ ኣተዓቓቕባን ዘይግቡእ ኣጠቓቕማን ሓደገኛ ሳዕቤናት ስለ ዘለዎም፣ ቅድሚ ምጥቃምካ ትሕዝቶ ናይ እትጥቀመሉ ብግቡእ ምፍላጥን ምርዳእን ከም ዘድሊ ኣብሪሃ። ዝተፈላለዩ ዓይነት ኬሚካላት እዮም ናብኡ ዝኣትዉ ማለት እዩ። ሕጂ ብዙሓት ሃሰይቲ ክህልዎ ይኽእል፣ ብዙሓት ከዓ ጠቐምቲ ክህልዎ ይኽእል። ብኸመይ ኢና ክንፈልጦ ንኽእል ነዚኦም ኣብኡ ዝርከቡ ትሕዝቶታት እንድሕር ኢልና፣ መብዛሕትኡ ግዜ በቲ ግቡእ ማለት እዩ ኣብቲ ሕላገት ወይ ኣብቲ ለበሊን ናይቲ ድልዋ ይዝርዘር እዩ ማለት እዩ፣ እቲ ግቡእ ክኸውን ዝግብኦ። ስለዚ እቲ ሰብ ካብኡ ብምንባብ እንታይ ዓይነት ትሕዝቶ ኣለዎ፣ ብኸመይ ኣገባብ ክንጥቀመሉ ይግብኣና፣ ግዜ ኣብ ክንደይ ክንጥቀመሉ ኣለና፣ ኣብ መዓስ ግዜ ንጎ ድዩ ምሸት ንጥቀመሉ ዘለና፣ ወይ እውን ዝኾነ ጸገማት እንድሕር ኣጋጢምና እንታይ ክንገብር ከም ዘለና፣ ወይ ምስኡ ዘይከይድ ነገራት ከነወግዶ ዘለና ኣብኡ ተዘርዚሩ ይርከብ እዩ። እዚ ኣብ መብዛሕትኡ እተን ብግቡእ ዝስርሑ ዓይነት ድልዋታት ማለት እዩ። ኣብዚ ክንርስዖ ዘይብልና ግን ኩሎም ኣይኮነን እቲ ዘሎ ዝበሃል ትሕዝቶ ብዝርዝር ዘቕርብዎ ማለት እዩ። ሕጂ ኣብ ገለገለ ድልዋታት ብግቡእ ዘይተሰርሑ እንድሕር ኮይኖም፣ ብፍላይ ኣሰከፍቲ ዝኾኑ ትሕዝቶታት ዘለዎም እንድሕር ኮይኖም፣ ኣብኡ ዘይክዝርዝርዎም ይኽእሉ እዮም፣ ወይ እውን ኣስማት እቲ ሰብ ክፈልጦ ዘይክእል ዓይነት ኣስማት እንዳገበሩ ከዳልዎም ይኽእሉ እዮም። ስለዚ ብሓፈሻ እቲ ሓበሬታ ካብኡ ኢና ክንረኽቦ ንኽእል። ካብኡ ዝሓለፈ ድማ ኣብ ናይ ሞያ ጥዕና ከድና ክንውከስ ንኽእል ኢና። ኣብ ምምዕባል ኣብ ዝርከባ ሃገራት ኣፍሪቃ ኣስታት 60 ሚእታዊት ካብተን ኣብ ክሊ ዕድመ 30ታት ዝርከባ ደቂ ኣንስትዮ መጻዕደዊ ቆርበት ክሬማት ከም ዝጥቀማ ዝሓበረት ፋርማሲስት ሊድያ፣ ኣብ ሃገርና እውን ቆርበት ናይ ምጽዕዳው ተርእዮታት እናገነነ ይመጽእ ከም ዘሎ ገሊጻ። ንመጻዕደዊ ተባሂሎም ዝቕረቡ ክሬማት ባዚቃ ዝበሃል ሓደገኛ ባእታ ስለ ዘለዎም፣ ንሳዕቤናት ናይዚ ቀመም ዝተቓልዓ ደቂ ኣንስትዮ ጥዕና ቆርበተንን ጥዕነአንን ንምድሓን ካብ ምጥቃሙ ክቑጠባ ተላብያ። ቁጥዐ፣ ምቅጻል ቆርበት፣ ዘይንቡር ፈጸጋ፣ ሰሓ፣ ዕንፍሩር፣ ምዝንባዕ ሆርሞናት፣ ምጉዳል ፍርያምነት፣ ጸጸር ኩሊት፣ ብዓቢኡ ሕማም መንሽሮ ካብቶም ገኒኖም ዝረኣዩ ሳዕቤናት መመላኽዒታት ስለ ዝኾኑ፣ ንኹሉ ኣካል ሕብረተሰብ ክጸልዉ ዘሎ ተኽእሎ ልዑል ምዃኑ ኣገንዚባ። ኣብ መወዳእታ ፋርማሲስት ሊድያ፣ ባህርያዊ ጽባቐና ንምዕቃብ ካብ ጎዳኢ ባእታ ዘለዎም መመላኽዒታት ምቑጣብ ተመራጺ ምዃኑ ብምምካር፣ ምጥቃም ዘገድድ ኩነታት እንተሃልዩ ብኣፍልጦ ሞያውያን ጥራይ ክግበር ከም ዝግባእ ኣስሚራትሉ። ፍቕሪ ዓይነት ትምህርቲ ሕሳብ ኣብ ተምሃሮ ንምስራጽ ዝዓለመ መደብ ስነ ቁጽሪ ቋንቋ ተፈጥሮ እዩ ብዝብል ቴማ ብ7 መጋቢት ኣብ ኣስመራ ቀጽሪ ቤት ትምህርቲ መባእታ ማእከላይን ካልኣይን ደረጃ ደንበ ሰንበል ተኻይዱ። ሓላፊ እታ ቤት ትምህርቲ መምህር ነጋሲ ወልዱ ኣብ ዘስምዖ ቃል፣ ኣብ ዓይነት ትምህርቲ ቁጽሪ ዝረአ ድኻም ተምሃሮ ንምምሕያሽ ብደረጃ ዞባ ዝተፈላለዩ ንጥፈታት ክካየድ ምጽንሑ ጠቒሱ፣ እቲ ናይ ዝኽሪ መደብ ውህደት ወለድን ቤት ትምህርትን ንምሕያል ኣስተዋጽኦ ከም ዘለዎ ገሊጹ። ኣብቲ ኣጋጣሚ ኣብ ትምህርቲ ስነ ቁጽሪ ዘተኮረ ምርኢት ብሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተገብር ክኽፈት ከሎ፣ ኣብ ቀዳማይ ፍርቂ ዓመት 2024 2025 ናብ ቁጽሪ ልዑል ነጥቢ ዘመዝገቡ ካብ ቀዳማይ ክፍሊ ክሳብ 11 ክፍሊ ንዝርከቡ ተምሃሮ ሽልማት ተዓዲሉ። ኣብ መወዳእታ መምህር በላይ ኣብ ኩለን ኣብያተ ትምህርቲ ኣብ ቁጽሪ ዝበለጸ ውጽኢት ንምምዝጋብ ብዕቱብ ክስራሕ ብምዝኽኻር፣ ጨንፈር ትምህርቲ ዘድሊ ደገፍ ከም ዝገብር ኣረጋጊጹ። ኣብ ንኡስ ዞባ ድባርዋ ብ7 መጋቢት ኣብ ሰዓታት ድሕሪ ቀትሪ ኣብ ቢንቶ መረብ ብዘጋጠመ ሓደጋ ምጽዳፍ መኪና ሓደ ሰብ ሞይቱ። እቲ ሓደጋ ዘጋጠመ ናይ ጽዕነት መኪና ER 8 A 3906 ሰሌዳ ዝሰቐለት ዋንነት ኩባንያ ዕደና ኣስመራ ዝኾነት ሲኖትራክ ኮይና፣ ካብ ሓልሓለ ናብ እምባደርሆ ትጓዓዝ ከም ዝነበረት ተፈሊጡ ኣሎ። ካብቶም ተሳፊሮማ ዝነበሩ ክልተ ሰባት እቲ ሓደ ክመውት ከሎ፣ ብኸቢድ ዝተሃሰየ መራሒ መኪና ድማ ብዝለዓለ ሕክምና ናብ ሆስፒታል ኦሮታ ተላኢኹ ኣሎ። ኣብ መደበር ፖሊስ ንኡስ ዞባ ድባርባ መርማሪ ሓደጋ ትራፊክ ኣቶ ሙሴ ማሪቆስ ንኤሪና ኣብ ዝሃቦ ሓበሬታ፣ ጠንቂ ናይቲ ሓደጋ ኣብ መርመራ እኳ እንተሎ፣ እታ መኪና ካብ ቀንዲ ጽርግያ ንሸነኽ ጸጋም መስመራ ስሒታ ልዕሊ 30 ሜትሮ ከም ዝጸደፈት ገሊጹ። ዝስዕብ ዜና ሃገራት ወጻኢ፣ ክቡራት ተኸታተልቲ። ኣብ ዜናታት ወጻኢ፣ ፕረዚደንት ዶናልድ ትራምፕ ኲናት ዩክሬን ደው ንምባል ስምምዕ ምቁራጽ ተኹሲ ክሳብ ዝብጻሕ ኣብ ልዕሊ ሩስያ ሓድሽ ዙርያ እገዳን ወሰኽ ቀረጽን ክውስን ከም ዝኽእል ኣጠንቂቖም። እቲ እገዳ ንጽላት ባንክታት ሩስያ ዕላማ ዝገበረ ምዃኑ ፕረዚደንት ትራምፕ 7 መጋቢት ኣብ ማሕበራዊ ገጻቱ ኣብ ዝዘርግሖ ጽሑፍ ኣፍሊጡ። ሩስያ ኣብዚ እዋን ኣብ ልዕሊ ዩክሬን ትገብሮ ዘላ ሓያል መጥቃዕቲ ነዚ ስጉምቲ እዚ ንምውሳድ ክሓስብ ከም ዝደረኾ ዝሓበረ ፕረዚደንት ትራምፕ፣ ክልቲኦም ወገናት ብዝቐልጠፈ ናብ መኣዲ ዘተ ክቐርቡ ጸዊዑ። ጸሓፊ ግምጃ ኣሜሪካ ስኮት ቤሰንት እውን ብ6 መጋቢት ኣብ ዝሃቦ መግለጺ፣ ኣቐዲሞም ብምምሕዳር ጆ ባይደን ኣብ ልዕሊ ሩስያ ዝጸንዑ እገዳታት ክቕጽሉ ከም ዝኽእሉ ኣሚቱ ነይሩ እዩ። መንግስቲ ሩስያ ብወገኑ ንዘተ ሰላም ድሉው ምዃኑ ብተደጋጋሚ እኳ እንተገለጸ፣ ምስ ኣሜሪካ ዘሎ ዝምድና ንምምሕያሽ ግን ኣብ ልዕሊ ሃገሩ ጸኒዑ ዘሎ እገዳታት ክለዓል እዩ ዝጽውዕ ዘሎ። ኣሜሪካን መሻርኽታን ካብ 2014 ንደሓር ኣብ ልዕሊ ሩስያ ኣሽሓት እገዳታት ከም ዘጽደቓ ጸብጻባት ይሕብሩ። እገዳታት ኣሜሪካን መሻርኽቲ ሃገራትን ምዕራብን ካብ ኣብ ልዕሊ ንሩስያን ቁጠባኣን ኣብተን ሃገራት ዘውርዶ ዘሎ ሃስያ ከም ዝዛይድ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብ ሶርያ ኣብ መንጎ ሓይልታት ሓድሽ መንግስትን ሰዓብቲ ፕረዚደንት ነበር ባሻር ኣልኣሳድ ዝኾኑ ዕጡቓት ጉጅለታትን ብዝተወልዐ ሓድሽ ግጭት ልዕሊ 300 ሰላማውያን ሰባት ከም እተቐትሉ ማዕከናት ዜና ኣቃሊሐን። በቲ ኣብ ገማግም ባሕሪ ኣብ ዝርከባ ከተማታት ኣላዝቅያን ጠርጡስን ዝተወልዐ ግጭት ካብ ክልቲኦም ወገናት 213 ወተሃደራት ከም እተቐትሉ እዩ ዝሕበር ዘሎ። በቲ ገና ዘይሃደአ ዝግለጽ ዘሎ ግጭት ሓያሎ ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እውን ናይ ቀረባ ተዓዘብቲ ሓቢሮም። ግዝያዊ ፕረዚደንት ሶርያ ኣሕመድ ኣልሻራዕ ብ7 መጋቢት ኣብ ዝሃቦ መግለጺ፣ ነቶም ዕጡቓት ናይ ሕጊ ንምቕራብ ከምኡውን ሃገራዊ ሰላምን ምርግጋእን ንምርግጋጽ ከም ዝሰርሑ ቃል ኣትዩ። እዚ ግጭት እዚ መንግስቲ ባሻር ኣልኣሳድ ኣብ ዝሓለፈ ወርሒ ታሕሳስ ካብ ስልጣን ድሕሪ ምእላዩ ካብ ዝተኻየደ ተመሳሳሊ ክስተታት እቲ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ግጭት ሶርያ ኣብ 2011 ካብ ዝውላዕ ንደሓር ኣስታት ፍርቂ ሚልዮን ሰባት ከም እተቐትሉን ኣማኢት ኣሽሓት ከም ዝቖሰሉን ከምኡውን ብሚልዮናት ዝቑጸሩ ተመዛቢሎም ኣብ መዓስከራት ስደተኛታት ክነብሩ ከም እተገደዱ ጸብጻባት ይሕብሩ። ዋጋ መግቢ ብደረጃ ዓለም ኣብ ዝሓለፈ ወርሒ ለካቲት ከም ዝወሰኸ ውድብ መግብን ሕርሻን ሕቡራት ሃገራት ፋኦ ሓቢሩ። ዋጋታት ወርሒ ለካቲት ምስቲ ቅድሚኡ ዝነበረ ወርሒ ክነጻጸር እንከሎ ብ1.6 ሚእታዊት፣ ካብ ናይ ዝሓለፈ ዓመት ተመሳሳሊ ወርሒ ድማ ብ8.2 ሚእታዊት ከም ዝነሃረ እቲ ውድብ ኣብ ዘውጽኦ ጸብጻብ ኣፍሊጡ። ፍርያት ሽኮር፣ ጸባን ኣሕምልትን እቲ ዝለዓለ ናህሪ ዝተመዝገበሉ ምዃኑ ዝሕብሩ ጸብጻባት፣ ዋጋ ሽኮር ብ6 ሚእታዊት፣ ፍርያት ጸባ ብ4 ሚእታዊት፣ ናይ ኣሕምልቲ ድማ ብ2 ሚእታዊት ወሰኽ ከም ዘርኣየ ጠቒሶም። እዚ ከምዚ ኢሉ እንከሎ፣ ዋጋ ስጋ ካብቲ ናይ ዝሓለፈ ዓመት ብ4.8 ሚእታዊት ወሲኹ ኣሎ። እዚ ወሰኽ እዚ ብሰንኪ ልዑል ወጻኢታት ጸዓትን መጓዓዝያን ከምኡውን ዘይምቹእ ኩነታት ኣየር ዝሰዓበ ከም ዝኾነ ተሓቢሩ። ክቡራት ተኸታተልቲ፣ ዜና ንምዝዛም ኣርእስቲ ክንደግም። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ሃገር ኣብ ኣስመራ ተዘኪራ። ኣብ ዞባ ደቡባዊ ቀይሕ ባሕሪ 8 መጋቢት ኣብ ዓሰብ ብልዑል ድምቀት ተኸቢራ። ኣብ ኣጠቓቕማ መመላኽዒ ኬሚካላት ዘሎ ንቕሓት ክዓቢ ሰብ ሞያ ይመኽሩ። ፕረዚደንት ዶናልድ ትራምፕ ኣብ ልዕሊ ሩስያ ሓድሽ ዙርያ እገዳን ወሰኽ ቀረጽን ክውስን ከም ዝኽእል ኣጠንቂቑ። ኣብ ሶርያ ብዝተወልዐ ሓድሽ ግጭት ልዕሊ 340 ሰላማውያን ሰባት ከም እተቐትሉ ተቓሊሑ። ዋጋ መግቢ ብደረጃ ዓለም ኣብ ዝሓለፈ ወርሒ ለካቲት ከም ዝወሰኸ ተሓቢሩ። ክቡራት ተኸታተልቲ፣ ሓፈሻዊ ናይ ሰዓት እዚ ኣብዚ ፍጸም።